በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እዚ ድምፅ እዚ ሰምዑ ዘለኹም ህዝበ ክርስቲያን፣ ሰላም እግዚአብሔር ምስ ኩላትና ይኹን። ኦ ህዝቢ ትግራይ፣ ኦ ህዝቢ ኤርትራ፣ ዝገብርዎ ኣይፈልጡን እዮም እሞ ይቕረበለሉ። ነዚ ኣርእስቲ ገይሬ ንክዛረብ ዘገደደኒ እዚ ኣብዚ ሕጂ ግዜ ዝፍፀም ዘሎ ግፍእን በደልን ብሓቂ ሓደ ኣማኒ ክርስቲያን ኣነ ናይ ክርስቶስ ሰኣቢ እየ ዝብል ሰብ ዘይገብሮ ሕማቕ ግብሪ ይፍፀም ይትግበር ስለ ዘሎ እዩ። ኣብ መፅሓፍ ቅዱስ ነዚ ኣብነት ዝኾነና ታሪክ ንረክብ ኢና። ወልድ እግዚኣብሔር ኢየሱስ ክርስቶስ ክብርን ምስጋና ንኡ ይኹኖ። ኣብ መስቀል ተሰቂሉ እንከሎ ግፍኢ ኣብ ልዕሊ ግፍኢ፣ በደል ኣብ ልዕሊ በደል ክፈዲዎ ኣብ ልዕሊዩ ሕማቕን ኣፀያፍን ዘየድሊ ግብሪ ክፍፅምሉ እንከለዉ ኦ ኣቦይ ዝገብርዎ ኣይፈልጡን እዮም እሞ ይቕረበለሎም ኢሉ እዩ ጸሎት ዘብጽሐ። ጸሎት ኣብጻሒ ንሱ፣ ጸሎት ተቐባሊ ንሱ። ብሓቂ ወልደ እግዚኣብሔር ኢየሱስ ክርስቶስ ነዚ ጸሎት እዚ ከብጽሕ እንከሎ፣ ነዚ ልመና እዚ ከብጽሕ እንከሎ፣ እቲ ቃል ኣስፋሕ ኣቢልና ዘርዚርና እንተ ደኣ ርእናዮ ኦ ኣቦይ ዝገብርዎ ኣይፈልጡን እዮም። በቲ ሓደ ሽንቕ ናብ ኣምላኽ ማለት ናብ ኣቦ ነዚ ምስጋና ነዚ ጸሎት ነዚ ልመና ይበጽሐሉ። እንታይ ስለ ዝደልዩ ንኣና ክምህር ስጋ ለቢሱ እዩ እሞ ንህና ስጋውያን ናብ ኣምላኽና ናብ ኣቦና ናብ ፈጣሪና ብግዜ ጸሎት ነዚ ጸሎት እዚ ክንጽሊ ንዝበደሉና ይቕረ ክንብሎም ንዝበደሉና ምሕረት ንክንገብረሎም ክምህረናን ክነግረናን ስለ ዝደልየ ወልደ እግዚኣብሔር ኢየሱስ ክርስቶስ ኦ ኣቦይ ዝገብርዎ ኣይፈልጡን እዮም በለ። ብሓቂ እቶም ኣይሁዳውያን እቶም ፈሪሳውያን ብኽፍኣት ተላኢሎም ንጐይታ ዝሰቕልዎ ዘጋፍዎ ዝቐትልዎ ዝነበሩ ዝገብርዎ ኣይፈልጡን እዮም ዶ ነይሮም? ብሓቂ ኣይፋሉ ይፈልጡ ድኣ። እቲ ህዝቢ ንኦም ሓዲጉ ንክርስቶስ ስለ ዝሰዓበ እቲ ክፍዓቶም እቲ ሕማቕ ተግባራቶም እቲ በደሎም ህዝቢ ስለ ዝፈለጥዎ ስለ ዝረአዩ ስለ ዝተረድኡ ንኦም ሓዲጉ ንክርስቶስ ስለ ዝሰዓበ በዚ ቐኒኦም ብቕንዓት ተላዒሎም ከጥፍእዎ መደቡ። ኣምላኽ ምዃኑ ፈጣሪ ምዃኑ ገባሪ ኩሉ ምዃኑ ኣንዳ ዓዲኦም ይፈልጡን ይርዱኡን ነይሮም። በቲ ዝገብሮ ትምህርቲ ዝነበረ በቲ ዝገብሮ ዝነበረ ተኣምራት ብኩሉ ሸነኻት ጐይታ ፈጣርነቱ ኣምላኽነቱ ገሊጹሎም ኣረዲእዎም ነበረ። ግን ልቦም ስለ ዘትረሩ፣ ዓይኖም ስለ ዝዓመቱ፣ እዝኖም ስለ ዝኣፀዉ፣ ሰሚኦም ከምዘይሰምዑ፣ ርእዮም ከምዘይረአዩ ልቦም ኣትረሩ ይብለና። ንሱ ፈጣሪ እንከሎ ግን ምሕረት ለመነሉ ንኣና ኣርኣያ ክኸውን ንኣና ኣብነት ክኸውን። ህዝበ ክርስቲያን፣ ኦ ህዝበ ትግራይ፣ ኦ ህዝቢ ኤርትራ፣ ሎሙን ትብደል ኣለኻ፣ ሎሙን ትግፋእ ኣለኻ፣ ሎሙን ኣብ ልዕለኻ ሕማቕ ይበጽሕ ኣሎ። ንሕና ኸ እንታይና ክንገብር ዘለና? ከም ክርስቲያን ንዝበደሉና ክንብድል፣ ንዝጸረፉና ክንጸርፍ፣ ንዝቐተሉና ክንቀትል፣ ንዘጋፍኡና ክነጋፍእ ድዩ ዝግባአና? ኣይፋሉን መምህርና ጐይታይ እሞ ይቕረ ግበረሎም ዝበለ ንሕናውን ብጸሎትና ወእግዚኣብሔር ኣምላኽ ፈዳሄነ ንስኻ ኢኻ እሞ ይቕረ ግበረሎ ምሕረት ኣውርደሎ መሓሮም እናበልና ብጸሎት ናብ ኣምላክ ክንምህፀን እዩ ዝግባአና። ንዝበደሉና እንተበደልና እቲ ክርስቲያንነትና ኣበይ ዘሎ? ብሓቂ እዚ ማስ ሚድያ ኩሉ ንሰምዑ ኢና። ሰባክያ ንዘበሉ
መምህራን እስተባሃሉ ካህናት እስተባሃሉ ልቦና ዘይብሉ መንፈሳውነት ዘይብሉ ቃላት ክዛረቡን ሰምዖም ኣለና ጽብሓን ጎሆ ክሕተቱል እዮም በሎ ቅተሎ ኣጥፋዓዮ እንዳበልካ ዘየድሊ ነገራት ዝንገር ዘሎ ዘየድሊ ቃላት ዝወፅእ ዘሎ ጽብሓን ጎሆ እግዚኣብሔር ክሓቱ እዩ ብሓቂ ኣብዚ ከመስግኖ ዝደሊ ዓበ መምህር ናይ ቤተ ክርስቲያን ኣቦ ቀሲስ ዘበነ ለማ እዩ ኣብዚ ሕማቅ ኩነታት ኣብዚ ሕማቅ ግዜ ክንጨቃኽን ከምዘይብልና ምህረት ክንገብር ይቕረ ክንበሃል ከም ዘለና ኣስፊሁ ገሊፅዎ ብሓቂ እግዚኣብሔር ኣምላኽ ፀጉ የብዝሃሉ ሎሚ ኸ ኣነ ንስኻትኩምን ከ መምህርና ክርስቶስ እዩ እቲ ብሴፍ ዝመፅእ ብሴፍ ክጠፍእ ኢሉ ሴፍ ንዘልእለልና ሴፍ እንተለኣልና ንዝፀርፈና እንተፀረፍና ንዝቐትለና እንተዝቐተልና ሕማቕ ንዝገበረና ሕማቕ እንተገበርና እንታይ እቲ ክርስትናና እዚ ህዝበ ክርስቲያን ኣቶም ሰበክቲ ኣቶም መምህራን ኣቶም ካህናት እግዚኣብሔር ግደፉ እቲ ትዛረብዎን ትገብርዎን ፍለጡ ናብ ልብኹም ዳ ተመለሱ ብሓቂ ሕጁን ደጊ ይብል ኣሎ ፈጣሪ ይቕደ ይበለሉ ፈጣሪ ምህረት የውርደሉ ዝበደለ ዋጋ በደሉ እግዚኣብሔር ክቐፁ እዩ ሕማቕ ዝገበረ ዋጋ እቲ ሕማቕ ግብሩ እግዚኣብሔር ክፈድ እዩ እንታይ ደኣ ንግበር ንህና መሓርቲ ንኹን ይቕረ ንበል ዕድገት ንግበር እወ ግዜ ክመፅ እዩ እቲ ጸልማት ተቐንጢጡ ብርሃን ዝወፀሉ ፀሓይ ዝበርቀሉ ግዜ ክመፅ እዩ ግዜ ክመፅ እዩ እቲ ሓዘን ዝጠፍኣሉ ሓጎስ ደስታ ዝነግሰሉ ግዜ ክመፅ እዩ እወ ግዜ ክመፅ እዩ እቲ ንባዓትና ዝደረዘሉ እቶም ሓያላት ኢና ብርቱዓት ኢና ዝብሉ ግዜን እድልን ንረኺቦም ንሰብ ዘጨንቕሉ ነቲ ምስኪን ድኻን ናብ ህልቂትን ሞትን ዝስንድዎ ስልጣኖም ዘብቃዓሉ ግዜ ክመፅ እዩ ንዘለዓለም ስልጣን የለን ንዘለዓለም ሓይሊ የለን እቲ ሓያል እግዚኣብሔር እዩ እቲ ስልጡን እግዚኣብሔር እዩ ብሓቂ በቲ ዝሰፈርዎ መስፈር ክስፈር እዩ በቲ ዝፈረድዎ ፍርዱን እግዚኣብሔር ክፈርዶም እዩ ኦ ህዝቢ ትግራይ ኦ ህዝቢ ኤርትራ ንዝበደለካ ኣይተበድል ንዝኣመፀካ ኣይተኣምፅ ምሕረት ክትረክብ ንስኻውን ምሕረት ግበር መሓርቲ ምሕረት ክረኽቡ እዮም እሞ ብፁዓን እዮም ከም ዝበለ ብሓቂ ምሕረተኛታት ንኹን ክትብደልን ከለኻ ክትግፋእን ከለኻ ኣብ ልዕልኻ ሕማቅ ክበፅሕን ከሎ ንጎይታ ዘክር ክትብደልን ከለኻ ንቅዱስ ዮሴፍ ዘክር ክትብደልን ከለኻ ነቲ ደሙ ዝፈሰሶ ኣቤል ዘክር ክትብደልን ከለኻ ንቅዱስ ዳዊት ዘክር ክትብደልን ከለኻ ንቅዱሳን ነቢያት ንቅዱሳን ሃዋርያት ንሰማዕታት ንጻድቃን ዘክር እወ ሽኡ ምሕረት ዋጋ ኣባይ ምዃና ክትፈልጥ ኢኻ እቲ ምሕረት ዝገበረ ካብ ፈጣሪ ምሕረት ክረክብ እዩ ንዝበደለካ ኣይትበድል ፈዳይ ህነ ኣምላኽ እሞ ንእግዚኣብሔር ግደፉ እግዚኣብሔር ዘመን ሰላም የምፀልና ንዝጨነቆ ዝረኸበሉ ንሰሰደ ካብ ስደት ዝምለሰሉ ግዜ ረሓዋን ግዜ ሰላምን ግዜ ቀሳነትን እግዚኣብሔር ይፍጠረልና ሰማዕናዮ ቃል ኣብ ልብና ይሕድረልና እግዚኣብሔር ብምሕረቱ ይጠምተና ዝበደሉና እግዚኣብሔር ይቕር ይበሉ ስብሓት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ኣሚን።